ሳልሰይት ክንመጽ ስለዚህ ናይ መጀመርያ ክልቲኤን ብዛዕባ ርእሶም ናይ ደጋውን ናይ ውሽጣውን ተዛሪብና ምስካል ሰብ ክራኸቡ ከለው እቲ ሕብረት ዝበሃል ምስካል ክሎም ከለው ከመይ ጌርና ናብኡ ነዕብዮም እንታይን የድልየና ትብል ኦኬ ጽቡቅ ሕጂቲ ዝፈተሽናዮ አካላዊ ዕቤት ስነአምራዊ ዕቤት ሪኢና ለና ኣብ ውሽጡ ስምዒታዊ ዕቤት ናይ ተሓሳሰባ ዕቤት ዝብሉ ተናኺፍና ለና ሕጂቲ ስምዒታዊ ዕቤት ሕጂ ነናቶም ስምዒት ንኣብነት ስምዒትካ ክትገዝእ ምኽኣል ምስቲ ማሕበራዊ ህይወት ተተሓሓዘ እዩ ማለት እዩ ኢሞሽናል ዲቨሎፕመንት እዩ ቢኮዝ ኣነ ስምዒተይ ክቆፃፀር ድሕን ዘይክእል ኮይነ ዕሩቕቲ ንኽገብር መሓዙት ንኽገብር ከዓ ክሽገር እየ ማለት እዩ ምክንያቱ ዓለም ናይንካ ናሃባን መድረኽ እያ ስለዚ እዚ ኣዝዩ ዝኸብድ እዚ ማሕበራዊ ዕቤት ንብሎ ወይ ሶሻል ዲቨሎፕመንት እዚ ኸበደ ብድሆ እዩ ንዓና መጀመርታ ከም ዝበልኩ ኸ ንሕና ክንዓቢ ከለና ስድራና ከዕቢና ከሎ ምናልባት ዝበዝሓና ኩሉ እኳ ተዘይበልኩ ግን 99% ክብለካ ይኽእል እየ ደፊረ ማለት እዩ ጫማኻ ኣይረግ ክዳንካ ክሳይ ትኹን ኣይትዕረቕ ካብኡ ተረፈ እቲ ዓዲ ዝዕብየካ ያ ተሓቀሳ ማሲ ንስኻ ናትካ ስምዒታዊ ዕብየት ድዩ ኣተሓሳስባዊ ዕብየት ድዩ ሳይኮሎጂካል ዴቨሎፕመንት ናትካ ትንትንትን እቲ ቪሌጅ ዝዕብየካ ምክንያቱ ወፂኻ ምስ ብዙሕ ነገር ኢኻ ትዋሳእ ሕጂ ኣብቲ ምውሳእ እንታይ ክመፅእ መዓዝ እንታይ ትዛረብ ምስ መን እንታይ ትዛረብ እዚ ኩሉ ነገራት እዚ ንባዕሉ ዩኒቨርሲቲ እዩ ማለት እዩ ምክንያቱ ክትኸይድ ኢኻ ክትበኣስ ኢኻ ክትተዓረቕ ኢኻ ከመይ ጌርካ ሕድገት ትገብር ምስ መን ኢኻ እንታይ ክትገብር ኮሚኒኬሽን ንባዕሉ ኣይ ናይ ግሩፕ እንታይ ግሩፕ እዚ ኩሉ ሕጂ ኣበይ ኢኻ ስፖርት ኣው ትገብር ወይ ትፈልጦ ኣብቲ ፀወታ ሕጂ ንኣምላኽ ንቆልዓ ንኽፃወት ይፈጥርዎ ካብ ፀወታ ዝመሃሮ ብዙሕ ነገር ስለ ዘለዎ ማለት እዩ ቆልዓ እዚ ምፅዋት እዩ ዝፈትው ኣብ ዓድና እዚ ናይ ምፅዋታት ዓይነታት ማልያ ይብሉ ሰብ ዝምህዞ ማለት እዩ ድሕሪ ተመሊስካ ዘኪርካዮ ማለት እዩ ኩዕሶ ኣሎ ሳልባቶ ኣሎ ባሊና ኣሎ ዓካት ኣሎ ትደሎ ጠለይ ፊስካ አንጎሎ ኣዘኪርካ እዚ ኩሉ ነገር ሕጂ ሕሰቦ ነፍሲ ከፍኣው ዘሎ ቻሌንጅስ ነፍሲ ከፍኣው ዘሎ ነገራት ብዙሕ ነገር ታይኸት ማሃሪኻ ብዛዕባ ህይወት ቀመማት ናይ ህይወት ኣማ ብሓበራዊ ህይወት እንታይ ትነብር ምስ መን እንታይ ትዛረብሲ እዚ ኩሉ ነገር እንታይ ምሄደካ ኣሎ ኣብቲ ፀወታ ኢኻ ትመሃሮ ማለት እዩ ሕጂ እዚ ነቶም ስድራ ባርደና ኣይኮነን ኮፍ ኣቢሎም ክምህሮኻ ኣይድልዮም ኦኬ ኣብዚ ፍልይ ዝበለ እዩ ከም ዝበልኩ ሕጂ ክልተ ነገራት ኣለዋ ሓደ እቲ ኣቀማምጣ ኣነባብራ ናይቲ ሕብረተሰብ ከመይ ኢልና ንምፃእ ማለት እዩ ስትሬንጀር ዝፈርሕ ሕብረተሰብ እዩ ማለት እዩ ውፅእ ተልካ እዚ ሽላሎ ቆሊባ ኣሎ እዩ ብዛዓዲ ቆልዓኻ ዝደጋ ትገድፎ ይትኽእልኒ ቀሲንካ ኮፍ ክትብል ኣይትኽእልኒ ስለዚ ኩሉ ግዜ እንታይ ኣሎ ፍርሒ ኣሎ ፍርሒ ናይ ስትሬንጀር ማለት እዩ ነቲ ቆልዓኻ ወፂኡ ከይምለስ ይኽእል እዩ ምስራቅ ቆልዑ ኣሎ ምጥፋእ ቆልዑ ኣሎ ከምኡ ዝበሃል ነገራት ኣሎ ኣብ ዓድና ሲ ኣበይ ናይ ቦታ ውዒልካ ገዛኻ ካትምለስ ማለት እዩ سندي دحقوسهم جيشهم كخدو خلو عادي منو ما عالتقن نزور نوعد لقيت نمسئلو يا حجت حق انتايو تا مجمرتا نتصوتا تخلفو زلا معناتيو نتصوتا زيرخبو مخنيا زلوس وصيوم مسناتهم غرابتيس كمتناني عدنا قصاوتي يقولنيو سلاز ناي صوتا غزيوم تخليفلو معناتيو كلاي كالتشر نبعلو تبهلي بحتاونت زفوت بهالي وي individualistic culture ስለዚህ ሰብን እናቱ ህይወት ስለዘለዎ ገዙ ለቂፉ እዩ ምደገዝ ወጻሉ ወናስ ብዙሕ ነገራት አይትሪኒ ኻማለ ስለዚህ ካልቸር ነው አሉ ማህበራዊ ህይወት ደነጣጥፍ ወይ ካ ደቀራረብ አይኮነን በፍላይ ኣብ ዌስተርን አሜሪካ ሰብ እናቱ መኪና እናቱ ገዛ ይዕጹይ ስለዚህ ቶም ቆልዑት ጉራብቲ ብዙሕ አይፋለጡንም ከምት ዝደላኻ ኣብ ደጋ አይጻወቱንም ማለት እዩ ስለዚህ ዝኸስሮ ብዙሕ ነገራት አሉ ማለት እዩ ስለዚህ ዝኸስሩ ከም ዘለዎ ፈሊጥ kana ኣብነት ኣብ ትምህርቲ ውዒለ ማለት ትምህርቲ አካዳሚ እዩ መብዛሕትኡ ግዜ ኣይትዛረቡ ይተዕልሉ ዝበሃሉሉ ባይታ እዩ ስለዚህ እኹል ዝኾነቲ ምሻሎት ሶሻል ስኪል ኣው ክመሃሩ ወይ ሚልካ ህጽበ ይብልካ ሓጋዚ እዩ ኣብ ገለ ሸነኹ ግን ስትራክቸር ዝኾነ ነገር እዩ ትምህርቲ
ከም ድሌትካ ትዛረበሉ ቦታ ኣይኮነን ስለዚህ ዝተወሰነ ነገራት ይዘሎም ኢንተራክት ክገብሩ ማለት እዩ ኣብቲ ቤት ትምህርቲ ስለዚ እኹል ስለዚ ይኮነ ተጽዕኖ ናበይ መጽ ሕጂ ናብቶም ወለዲ ማለት እዩ ቶም ወለዲ ሕጂ ኢንቴንሽናሊ ቆልዓ ምዕባይ ሕጂ ኢንቴንሽናሊ ይኹሉ ነገር ሓሲብካ ትገብሮ ዳ ኣምር በዓሉ ዝኸውን ነገር ኣይኮነን ማለት እዩ ስለዚ እንታይ ኢኻ ክትገብር ዘለካ ማለት እዩ ነዚ ነገራት እዚ ፋሲሊቴት ክትገብር ኣለካ ወይ ደቃላጥፈሉ መንገድታት ክትፈጥር ኣለካ ሓደ ውፅእ ምስ በሉ ፕሌይግራውንድ ዝበሃል ኣሎ ኣው ሒዝካዮም ትኸይድ ሕጂ ንሶም ንኽዛናግዑ ጥራይ ይኩንካ እንትወስም ዘላ ኣብ ካልኦት ቆልዑ ስለ ዝመፅኡ ምስኦም ኢንጌጅ ንኽገብሩ እዮም ምስኦም ንኽፃወቱ እዮም ማለት እዩ ሕጂ እዚ ኮነ ኢሎም ስድራ ነዚ ዝፈለጡ ኮነ ኢሎም እዮም ዝገብርዎ ምክንያቱ ሶሻል ዲቨሎፕመንት ብመፅሓፍ ክትመሮም ኣይትኽእል ኢና ንዓርካ ከምዚ ረኸብካስ ከምዚ ኢልካ ኢኻ ትዛረቡ ከምዚ ኢንተራክት ከምዚ ተይልካ ከምዚ ክትብሎ ኢኻ ከምዚ ተይልካ ክትብሎም ኣይትኽእል ኢና ንኣብነት ሓንቲ ኣብነት ክበካ ሓንቲ ግሩፕ ኣለዉ ብግሩፕ እዮም ዝሰርሑ ትፈልጥ ኢኻ ሚድል ስኩል ሃይ ስኩል ክሊክ ኣሎ ግሩፕ ኣሎ ነናቶም ግሩፕ ኣሎ ሕጂ ሓደ ብደገ ስትሬንጀር መፅኡ ነታ ግሩፕ ክሕወሳ ደልዩ ናብታ ግሩፕ ክሕወስ ደልዩ ኣሎ ማለት እዩ ኣተሓውስኡ ግን እንታይ ክኸውን እዩ ዘሎ ብለንድድ ክኸውን ኣሎ ማለት ፌድ ክገብር ኣሎ እቲ ኢሉስ ክሰማዕ ኣለዎ መጀመርታ እቲ ግሩፕስ እንታይ ይዛረብ ኣሎ እንታይ ቶፒክ እዩ ዘሎ ኢሉስ ክሰማዕ ኣለዎ ማለት እዩ ቀስ ኢሉ ሽዑ ምናልባት ምስ ትጥቕኡ ዘሎ ገለ ሼር ክገብር ኣለዎ ሕጂ ብቐስ ብመንገዲ ድሕን ናብታ ግሩፕ ኣትዩ እቲ ግሩፕ እንታይ ክገብሮ ክቕበሎ ኣይከብዶን እዩ ማለት እዩ መፅኡ ግን ዶሚናንት እንተኮይኑ መፅኡ ኢሉ እቱ ምስ በለ እታ ቶፒክ እንታይ ይዛረቡላ ኣሎ ዕልሉላ ኣሎ ናይ ፈለጣን ኣሎ ብዘይገድስ ባዕሉ ናቱ ዝኾነ ቶፒክ ፈጢሩ እንተ ዳ ክዛረብ ፈቲኑ እንታይ ክገብሩ ተም 4-5 ደው ሪጀክት ክገብሩ ዋይ ማለት እዩ ገጾም ክፀዋውጉሉ እዮም እንታይ ክገብሩ እዮም አይዞሌት ክገብሩ እዮም ነቲ ቆልዓ ማለት እዩ ስለዚ ያ ሶሻል ስኪል ኣበይ ከትካ ትመሃራ ይትፈቱ ኣብ ገዛ ኮፊልካ ብሌክቸር ጥራይ ክትመሃራ ኣይኮነን ምክንያቱ ኣብ ህይወት ክትምኮራ ኣለካ ማለት እዩ ክትፍትና ኣለካ ትሰርሕ ዲ ኣይትሰርሕን ዳሕራይ ኣብቶም ዕሩኽ ክትገብር ከለኻ ኣፕላይ ትገብራ ማለት እዩ ሕጂ ዚታት ደቀቕቲ ነገራት ይመስል ግን ንቆልዑት ንኸይጥለዩ ኣብ ቤት ትምህርቲ ካብ መዛኖም ከይፍለዩ ዝሕግዝ ነገር እዩ ማለት እዩ እዚ ሕጂ ክንገብር ተኾይና እንታይ እታ ሓንቲ ዝዓበየት ባይታ ክንፈጥረሎም ንኽእል ከምዚ ፕሌይግራውንድ ኣብ ሄድካ ዲስታንስ ፈጢርካ ንስኻ ገዲፍካ እዮም ባዕሎም ክፃወቱ ባዕሎም ነገራት ሶርት ኣውት ክገብርዎ ወይ ኮንፍሊክት ተፈጢሩ ከመይ ገይሮም ፈትሕዎ እዚ ኩሉ ንኽትዕዘብ ማለት እዩ ሓደ ካልኣይ መብዛሕትኡ ግዜ እዚ ፆታ ክዕሶ ወይ ቮሊቦል ድዩ ወይ ባስኬትቦል ድዩ ስዊሚንግ ድዩ ገለምታት ትወስቶም ምክንያት ሓደ ሊደርሺፕ ስኪል እመሃሩ ማለት እዩ ምስ ካልኦት ቲም ኮይኖም ወይ ቲም ወርክሲ ኣብኡ መሃርዎ ማለት እዩ እንካን ሃባን ምዃና ህይወት ከመይ ጌርካ ናይቲ ግሩፕ አይደንቲቲ ትሕሉ ነቲ ማልያኻ ከመይ ኢልካ ትዕወት እዚ ኩሉ ነገራት ይመሃርዎ ኣለዉ ማለት እዩ ሕጂ እዚ ኮመርሻላይዝ ኮይኑ ማለት እዩ ብዛዕዲ ምክንያቱ ሰብ ከም ዘድልዮ ስለ ዝፈልጡ ነዚ እንታይ እዮም ገይሮሞ ማለት እዩ ብፕላን ገንዘብ ናኻፈልካ ኮይኑ ማለት እዩ ኣብ ዓድና ንሱ ነፃ እዩ ማለት ከድካ ትረኽቦ ብዝኾነ ቦታ ማለት ስለዚ ኣድላይነቱ ግን እንታይ እዩ ሓደ ነዝበልኩኻ ሶሻል ኢንተራክሽን ኮሚኒኬሽን ኩሉ ነገር ንኽለምዱ ባታ የጣጣሓሎም ማለት እዩ ካልኣይ ስኪል ቢልድ ገብሩ ኣለዉ ታዓንተ ዝበልኩ ነቲ ነፍሲ ተኣማንነቶም ምታን ክብክብል ከዓ ኣብ ከምዚ ዓይነት ፀወታታት ከኣቱ ክኽእሉ ኣለዎ ማለት እዩ ስለዚ ዓማኻ ዘፍቅዶ ነገር እንታይ እዩ ኣሬንጅ ዝኾነ ኣብ ሳመር ዲኻ ክትገብሮ ወይ ኣብ ግዜ ትምህርቲ ዲኻ ክትገብሮ ኣሬንጅ ዝኾነ ነገር ግን ክህልዎም ኣለዎ ምክንያቱ ኣብ ገዛኻ ኮፍ ኣቢልካ ክትምህሮም ኣይትኽእልን ኢኻ እዚ ክዕዘብ ከለኹ ሕብረተሰብና ንሕና ብጣዕሚ ዘይተዓወትናሉ እቲ ምልዛብ ነገርና እዩ ናይ ኮሚኒኬሽን ስኪልስ ናይ ምልዛብ ክእለትና ሲ ፅቡቕ ኣይኮነን እሞ በቲ ትነግረኒ ዘለኻ ድማ ንሕና ኢና ደገ እናተፃወትና ምስ ብዙሓት ሰባት እናተዋስአና ነይርና ኣሜሪካውያን ንኣብነት ምስ ሰባ ይራኸቡን እዮም ንብል ኣለና ግን እቲ እናቶም ናይ ምልዛብ ክእለት ድማ ድበለፀ ንሕና ከዓ ከምኡ ዓቢና ኣበዩ እቲ እምበኣርቲ ቀንዲ ፀገምና ኣበያ ኣነ ብናተይ ርእቶ ማለት እዩ ኣብ የቐምጦ ክልተ ነንበይኑ ባህሪ ዓድና ሆሞጂነስ እዩ
ما سيتي كالتشر سيتي بحال سين تصاوتوس تزاربوا قامقا زسيمي بحال خا دحر بايتها كل حدا سلازي نحدكا انا كتزارار وي انجيج تقبر بزح زخبد ነገር አይኮነ አብዝኾም ይኮነ ዳይቨርሲቲ ሎ ዝተፈላልየ ኣብቲ ቤት ትምህርቲ መስከትካ ተፈላልየ ዓይነት ተሓሳስባ ዘሎ ተፈላልየ ሕብሪ ዘሎ ሰብ ኢኻ ትረክብ ሓደ ዝሎ ቻሌንጅ ማለት ስለዚ ተመሳሳሊ ኣይኮነን ካልኣይ ንሕና ካብ ኮሌክቲቭ ካልቸር መፂና እዚ ኸኣኒ ኢንዲቪጁዋሊስቲክ ካልቸር እዩ ፍልልዩ ብፅብ ዝበለ ክንሪኦ ኣብ ኮሌክቲቭ ካልቸር ወይ ካብ ዚ ማሕበራዊ ህይወት ናህና ካብ መዘናኣ ዝበረኸት መሸላስ ወይን ዑፍ ወይን ወንጭፍ እዩ ማለት እዩ ስለዚ ምስቲ ግሩፕ ኢኻ ትኸይድ ኮንፎርሚቲ ዝብልዎ ማለት እዩ እቲ ግሩፕ ዝሓስቦ ኢኻ ትሓስብ ናይ በይንኻ ጠሊልካ ትወፅአሉ ምክንያት የብልካ ምክንያቱ ኣብቲ ሕብረተሰብ ብለን ተዘይጌርካ ወይ ካብ ምስኡ ማዕረ ተዘይኮንካ ደን ግዳይ ክትኸውን ኢኻ ማለት እዩ እዚኣ ሕጂ ንኣብነት ክትምርዓው እንተኮይንካ ሰለስተ ኣርባዕተ ጀነሬሽን ከፍቅደልካ ኣለዎ ማለት እዩ ማሲ ሓረግካ ኩሉ ክሳክበካ ኣሎ ኮንሰንት ክበካ ኣሎ ተዘይኮይኑ ክትምርዓ ይትኽእልና ምክንያቱ ምስቲ ሓበራዊ ህይወት ተሳኒኻ ብለንድ ጌርካ ናይ ምኻድ ባህሊ እዩ ዘሎ ማለት እዩ ኮሌክቲቭ ካልቸር እዩ ኦኬ ኣብዚ ሕጂ እቲ ናትካ ኮሚኒኬሽን ብኡ መጠን እዩ ዝኸውን ማለት እዩ ተቋንቋስ ነቲ ባህሊ ይጸልዎ እቲ ባህሊ ኸ ነቲ ቋንቋ ይጸልዎ እዩ ማለት ተቋንቋስ ንሱ እዩ ዝተሓሓዝ ማለት እዩ ኣብዚ ምስ መጻኻ ኢንዲቪጁዋሊስቲክ ካልቸር እዩ ስለዚ ደቅኻ ዓዊሎም ይዛረቡ እዮም ነፍሶም ይገልጹ እዮም ናቶም ኣተሓሳስባ ክገልጹ ድሕሪ ኣይብሉን እዮም ማለት እዩ ሕጂ ንዓኻ ድፍረት ኮይኑ ይስምዓካ ማለት እዩ ኣብ ዓድና ድሕሪ ኢኻን ብኻነ ዲኻን ቆዒንተ ማይ ጥምቶም ኢና ደፊርካ ከምዚ ኢልካ ክትጥምት ኣይትኽእልና ደፋር ኢኻ ክትበሃል ማለት እዩ ኣብዚ ግን ዝደንን ሰብ ርእሰ ተኣማንነት ዘይብሉ ሰብ እዩ ከምኡ ኢሎም እዮም ዝምሮ ማለት እቲ ኢንዲቪጁዋሊስቲክ ካልቸር ከምኡ እዩ ክትወፅእ ኣለካ ክትዛረብ ኣለካ ፕራክቲቭ ክትኾን ኣለካ እዚታት ዝብሉ ስኪላት እዩ ስራሕ ኣብዚ ዓዲ ክዕወቱ እንተኮይኖም ማለት ሕጂ ንኣብነት ተዛረባይ ተዘይኮንካ ኣብ መድረኽ ወፂኻ ፕሬዘንቴሽን ማለት እዩ ትገብር ደዘይኮንካ ኣበይናይ ስራሕ ክትኣቱ ኣበይናይ ፊልድ በይናይ ከመይ ጌርካ ሰርቫይቭ ክትገብር ማለት እዩ ስለዚ ብዛዕባ ነብስኻ ምዝራብ ኣብዚ ዓዲ እንታይ እዩ ጽቡቕ ነገር እዩ ማለት እዩ ብዛዕባ ነብስኻ ኣብ ዓድና ምዝራብ ከንታይ እዩ ኣሮጋንስ ውራ ትሕጂ ክልቲኡ ተፈላለየ ባህሊ ስለ ዝኾነ ንሕና ነቲ ናህና ባህሊ ሒዝና መፂና ንደቅና ብኸምኡ ክንሕዞም ስለ ንፍትን እዩ ትሽግር ማለት እዩ ስለዚ ኣነ ሂበየ ኣሎ ሓደ ነገር ግምሮ መልሲ ተሂብኒ ድፍረት ኢና ብድፍረት ይኽእዮ ማለት እዩ በቲ ንሱ ዝዓበየሉ ዘሎ ካልቸር ግን ነብሱ ንኽዛረብ ነብሱ ንኽገልጽ ስምዒቱ ንኽገልጽ ኮሚኒቲ ሲስተም ዝዕብዮ ዘሎ ማለት እዩ ስለዚ መሰረታዊ ዝኾነ ፍልሊ ስለ ዘሎ ነዚ ከመይ ጌርካ ተረዲእኻ ናይ ሓባር ዝኾነ ረቋሒ ወይ ባይታ ትፈጥር እያ ታግድል ማለት እዩ ሕጂ ኣብዚ እንታይ ዝመፅእ ዳናሓወይ እቲ ፓረንታል ስታይል ወይ ዝብሎ እዚ ናይ ኣተዓባብያ ቅዲ ኣሎ ዝተፈላለየ ነገር ምዃኑ ንሱ ንባዕሉ ንሕና ሕጂ ኣውቶሪታርያን ወይ ከዓ ናይ ምልካውያን ኢና ብዛዕበየና ካልቸር ወይ ባህሊ ምልካዊ እዩ ኣባኻና ዲኻን ዝበለኻ ትእዘዝ ናትካ ኦፒኒየን ወይ ከዓ ናትካ ሓሳብ ወላ ክትበልዕ ኮላኻ ትፍለ ሰብ ትመፅኡ ትፍለ ከምኡ እዩ ምሽ እቲ ካልቸር ዋ ሕጂ ናትካ ሓሳብ ሲ ኣገዳሲ ይኮንን ኣባኻና ኣዲኻን ዝወሰኖ ነገራት ጽቡቕ እዩ ሕማቕ ጎዳእካ ጎዳእካ ብዘይገድስ ክትገብሮ ኣለካ ምእዙዝ ካልቸር እዩ ማለት እዩ ዝእዘዝ ካልቸር እዩ ማለት እዩ ስለዚ እቲ ቆልዓ ናቱ ሓሳብ ንኽዕቢ ወይ ነፍሱ ክገልጽ ኣይለመዶን ኣይዓበየሉ እቲ ባይታ ስለዚ እዚ ምስ መፀኻ ዝወልዶም ቆልዑ ዘለዉ ካሊእ ተማሂሩ ሲስተም ዝመሃሮም ነገር ኣሎ ካብ መጀመርታ ዝነደቆም ኣሎ እቲ ካሪክለም ናይ ቤት ትምህርቲ ከምኡ እዩ ኣብ ዝኸድዎ ኩሉ ከምኡ እዩ ስለዚ እቲ ሲስተም ዝመልኦም ነገራት ኣሎ እዚ የምፅዎ ማለት እዩ ገዛኻ ንስኻ ተማሃርከያ ካሊእ ንሶም ዝመሃርዎ ዘለዉ ካሊእ ክላሽ መፅእ ሕጂተን ቅዲ ኣተዓባብያ ቆልዑ ወሰንቲ እየን መጀመርታ እቲ ኣውቶሪታርያን እየን ማለት እዩ እቲኣ ምልካዊ ኣተሓሕዛ ማለት እዩ በቃ ግብራይ ትግበር እያ ከምዛ ወታደራዊ ትእዛዝ እያ ማለት እዩ ተዘይገይርዋ ከዓ መቕፃዕትላ እዚኣ ኩልና ንፈልጣ ግበር ትብሎ ኣይገብርን ሻወጥ ትመፅእ ማለት ትወዲኣ ንምንታይ ዘይገበራ ኮፊልካ ምስኡ ምዝርራብ ገለ ዝበሃል ነገራት የለን ኣብዚ ሕጊ እዩ ይፈለውጥ ተዘይገይርካ ኢኻ ኮንሲኮንስ ኣላ ሳዕቤን ኣላ እዚኣ ሕጂ ኩልና እንተ
انت بفلات انت زي بفلات واي نعم هو ابزي انا قبره خلا ነገር كأنا بقى تخيل مالتي تخاليتي اوتوريتيف زلو ابروتش مالتي ويك اوتوريتيف زلو اتعبابي يقدخ الله اذا حجي ምናልባት ዴሞክራሲያዊ اتعبابي انا يقولاي اذا حجي انت يزغبر مسيكا باوندري يقمط مالتي حقي يقمط تجزا رولس زالو حق له ግን ኣብቱሽት ትሕጊ ኣብታውሽት ተሓባውንድር ግን ነፃነት አለ ማለት ነው ነፃነት ናይ ተሐሳስብ አለ ነፃነት ኦፒኒየን ናይ ምግላጽ አለ ስለዚህ ኾፍ ኩብሉ ኸሎ አማአዲ ነናቶም ዝኾነ ወላ ዝኾነ አርእስትም ጽዮምስ ነናቶም ዝኾነ ንኽዛረቡ ይፈቅዱለው ማለት ነው ስለዚህ ኮሙኒኬሽን ታይኸውን እንካን ሃባኒ ይኸውን ማለት ነው ግድን አነ ዝበልኮ ልክዕ ዘይኮነስ ተቆልዓ ዝብለካ ዘሎ ኦፒኒየን ናቱ ናይ ምስማዕውን ክስታል ለካ ባህል ለካ እዚ ሕጂ ካልቸር ወይ ባህል እዩ ማለት ነው እትሳልሳይ ቆልዑ እዮም ከምዕባይ ምዕበዩ ዝብል ማለት እዩ ኪድስ አርኪድስ ስለዚህ ከምዚ ምዕንቃቅ ብሎ ኣብ ዓድና ማለት እዩ በቃ በቲ ዝበሉኻ አንሶም ትገብር ማለት ኩሉ ነገር ዝበሉኻ ባውንደሪ የብልካን ማለት እዩ ስለዚህ ኣብ መንጎኻን ኣብ መንጎኦም ናይ ፍልል የለን ማለት እዩ ስለዚህ በቲም ቆልዑ ዝበሉኻ ትእዘዝ ከምዚ ከዓ ጌርካ ክትዕብዮም ትኽእል ኢኻ ትሕንቀዎም ኣለኻ ማለት እዩ ቆልዑ ቆልዑዮም ዝበሉኻ ትገዛሎም ዝበሉኻ ትገብረሎም ከይዶም ከዓ ንሶም ኣብ ልዕሊኻ ሸሸ ይብሉ ማለት እዩ ወይ ከዓ ኣብ ልዕሊኻ ነግሱ ማለት እዩ ስለዚህ እቲ ቅዲ ኣተዓባብያ ንባዕሉ እንታይ እዩ ዝተፈላለዩ ምዃኑ እሞ ንሕና ግን ናቢና መብዛሕትኡ ግዜ ክሳይ ንኸውን እቲ ድሕር ባይታና ናብቲ ኣውቶሪታርያን ወይ ከዓ ናብቲ ምልካዊ ኣተሓሕዛ ስለንኸይድ ስለዚ ምስ ደቅና እንካን ሃባን ክንበሃሃል ይፅግመና ኣብኡ እቲ ናይ ኮሙኒኬሽን ሕፅረት ወይ ብትከት ዝመፅእ ኢለ ዝግምት ማለት ይኽሪኦ ከሎ ኣብቲ ደገ ምስዕሩ ክትናገረ መለገለ ነፃነት ኣለና ንዛራረብ ኢና ደገ ውፅኢኻ ትውዕል ኣብ ገዛ ግና ምልዛብ ምሰቦናድን ኦቶሪታሪያን ስለዝኾነ ገዛ በቃ ምስ ምርድዳእ ድበሃል ዘይምህላው እዩ ዝጎድኣና ዘሎ ተዓቢ ነገር እምበኣር ሰለስተ ከበልና ናብታ ራብዐይቲ ሓንቲ ቦይ እንታይ ኢልካ ኣዝያ ወሳኒት ዝኾነት ናይ መንፈሳዊ ምዕባይ ደቅና ብመንፈሳዊ ነገር ከዓብዩ እንታይ ንግበር መጀመርታ መሰረታዊ ነገር ሲ ንምንታይ እዩ ኣብዚ ምድሪ ዝመፅእ ዘሎ ተቆልዓስ ክፈልጥ ኣለዎ ንምንታይ ይመፅእ ዘሎ ማለት ካበይ ይመፅእ ይኽእል ናበይ ኢኸ ዝኸይድ ዝብሉ ሕቶታ እዚ ካሓትት ባህርያዊ ወንደር ኣሎ ናይ ቆልዑት ወንደር ኣላ ሕቶታት ኣለዎም ቆልዓ ድሕን ጠሚትካዮ ክሪዮሲቲ ኣለዎ ከምዚ ነገራት የገርምዎም እዮም ማለት እዩ ሓደ ግዜ ፅምላልዕ ተሪኢኻ ንስኻ ኖርማልያ ፅምላልዕ ኢልካ ክትሓልፋ ቆልዓ ግን ፅምላልዕ ድሕሪኡ ይግረም እዩ ማለት እዩ ባሕሪ ጠሪኡ ይግረም ዝኾነ ነገር ድሕን ኔቸር እዩ ይግረም እዩ ኣምላኽ ንምኽንያቱ ይፈጢርና ኣብዚ ምድሪ ኣቦና ደን ዝፈጠረ ሓደ ኮቫነንት ዝፈጠረ ኣምላኽ መጀመርታ ንምድሪ ምልእዋን መለኽዋን እዩ ስለዚ ንሕና ብተምሳል ኣምላኽ ተፈጢርና እቶም ቆልዑትና ምስሊ ሒዞም እዮም ዝኸዱ ማለት ስለዚ በቶም ቆልዑት ኣቢሉ ከዓኒ ኣብዚ ምድሪ እንታይ ክመልክዋን ከስፋሕፍሑን ኣምላኽ ፍቓድ ኣምላኽ እዩ ማለት እዩ ሕጂ እቶም ቆልዑት መጀመርታ ዳይሬክትሊ ካብ ናይ ኣምላኽ ተልእኾ ከም ዘለዎም ወይ ሚሽን ከም ዘለዎም ኣብዚ ህይወት እዚ ክፈልጥሉ ዝኽእሉ መንገዲ ክነጣጥሕ ኣለና ማለት እዩ ሕጂ ኣብ ከብዲ ድኦም ከለዉ ኣእዛኖም ወይ ከዓ እቲ ናቶም ናይ ምስማዕ ክእለቶም ላዕለ ስለ ዝኾነ ዋላ መዝሙር ዲኻ ተስምዕ ባይብል ዲኻ ከተንብለሎም ከለኻ ቨርስ ክሰምዕዎ ክእሉ እዮም ብመፅናዕት ዘረጋግፅዎ ማለት እዩ ዳሕራይ ምስ ተወለዱ ኣብ ተወሰነ ግዜ ክመፅእ ይኽእል እዩ ማለት እዩ ክሳብ ክንዲ እዩ እቲ ዝኸይድ ናቶም ክሳይ ማለት እዩ ስለዚ ካብ ንእሽቶኦም ጀሚርና በታ መንገዲ ኣላሙዶ ዝበለና ማለት እዩ ምልምማት ዘድልዮ ነገራት እዩ ሕጂ ኣብዚ እንታይ መሰረታዊ ነገራት ዘሎ እቲ ቨርስታት ፅቡቅ ጌርና ንፈልጦ ኢና ንኣብነት ምሳሌ ተፃሓፈ ብምሉስ ኣቦ ንወዱ ዝመኽሮ ነገር እዩ ኩላ ነገር ድሕን ምሳሌ ወሲድና ኣቦ ንወዱ ዝመኽሮ ነገር እዩ ብኸመይ ክመላለስ ወይ ብኸመይ ብዕውት መንገዲ ክመላለስ ከም ዝኽእል ኣብዚ ህይወት ምኽሪ ማለት እዩ ኦኬ መክብብ ተሪእናዮ ኮንትነት ናይዚ ህይወት ናብ ማተርያል ብፍላይ ትጎይቱ ኮይንካ ኮንትነት ናይዚ እዩ ዝምህር ማለት እዩ ግን ኣገዳሲ ነገር እንታይ እዩ ንሕና ንዓና እዮም ዝጥምቱ ቆልዑት ሕጂ መንፈሳውነት ዕቤት ክንብል ከለና ንሕና ዕቤት እውን ንዖም ይፀልዎ ማለት እዩ ንኣብነት ደይ ትፅልጥ ኮይንካ ክትፅልዩ ክትፅበዮም የብልካን መጽሓፍ ቅዱስ ዘይተንብብ ድሕ ኮይንካ መጽሓፍ ቅዱስ ከተንብቡ ክትፅበዮም የብልካን ማለት ንስኻ ዝገበርካ እዮም ክገብሩ ማለት እዩ ስለዚ እቲ መሰረታዊ እምነትና ብግብሪ ክንሪኦም ኣለና ኣብ መዓልታዊ ህይወትና ማለት እዩ
نعمل أيتحسوا زبل حدا كابتي ناي مورال حتى ويناي سنة مقبار حتى أيتحسوا عسر زازات على نعمل تحسوت كي تمهرهم تقين كان نسخة أخذ تحسوا يبل كان مالتي نعمل بقول النجار ما قدرت تحسوا أنت أيه مالتي تليفون تدوي لك أقول له نتعامل كاتل على قلنا يلا بقوله يلا بلا خطب له تخلي هاتو نتقولها حاجة تقولها إنوسنت سلزخونه ويكا جرس سلزخونه كلها هم يلا خان تقول زلها سنت أخذ مهروز لها مالتي تجرات أو نجار سلزي بدقة نجارات يعزونا يوم هبانا يوم زوجتو بفلا يفتقدامي شو حتى عمل زلوا أمورهم سبونجيو كل نجاري ما أبزور زجور سلزي ولا زرن زير مالتي بزربات عايز يكونس كابتن هنا فاشل إكسبريشن استفعل عليه نجارات إما هاريو مالتي أي تحرق بلود حمكن كحرق كاجن أي تحرق تبلا مالتي صعب تحرق خازلها نحرق كاس أي تحرق تبلا نوع مالتي سلزي كل نجار كبخاس الزو نسخة أكايد خا تنقع خمر اللو مالزي أين ودغنينا مالتي يكون مسرتاوي نحنا فصمان يكوننا دكنا وين فصمان كونو أين صبيو مننا مالتي بوزح نجار نودغينا بوزح نجار كود كخان صبيو لنا نعم مالتي منات نسخة زي كاي نجار نصوم كجورو صبيو بلك سلزي قدنا يكونن كم زي مسمور حليو زخيت قلع كتعب مالتي كجاجي سخاون كتجاجي جن كم يجركا humility تمهرم كم يجركا تحسنا كم يجركا تمهرم يقرأ مبال كم يجركا تمهرم سخاي قرأت ولا لك أنا مع الخمالتي نعم نتحدث على جزء بزي جبر وقت قصة عم تقولها تحريت مليسكامس حسب كلا تقول داي ناتكا جيجا هنا تصنع نسخة حجي humility لكاريو ويكا تحتنا لكاريو خيط كاس زقص عقاب بخمس زمانات بجيجايا يقرأ تهايلكا ندقها قت الزارب مالتي وانا سخات غير كايا خما صباح نبغى خما خم تبهال فولتيو مالتي حجتي منفساوي عبيت ابي زمركوس ابتنا هنا منفساوي عبيتي زبزح غزي زمركوس مالتي نحنا زي نغبرو ነገር ንሶም ክገብሩ ክንጽበ ይብልና ስለዚህ እንታይና ክንሓት ዘለና ንምንታይ ኣብቲ መንፈሳዊ ነገር ዘይግደሱ ኢልና ክንሓትት ኮልናስ ንሕና ኸ ክሳብቲ ዝለ ንኸይድ ኣለና ዲና ዝብል ሕቶ ክንሓትት ኣለና ማለት ምክንያቱ ባዕሎም ብናቶም ተበግሶ كمهارو أيكولنيو نحن زجبرنا نقدر كجبريو بتخوين بيت مالتي سلازم مبزحت جزء أبتنا إحنا نقدر زمركوس كويني سمعني سلازي من باب تخوينو عنا مسحب ودسكنا ببالنا كنت صل خرينا اللوم نعم لك أني فلوشيب مالت مس أمل هذا لنا فقري بجبر خريو اللوم مالتي بجبر خريو تجميرهم نسوم كان يبعلهم زخانة منفسه عبيد كريو حدا جزء نعنا سلزي فرحوا ويزي سكفو تراي بترسان كموسي يقول يوم سقف توسن عدمه كومنا ولا خص انحي يصنحمو ابتشعو تينيجر بسبتحو من قدي مسخلو ماكيناتهم زورو اكيدني كوب لها يجمرو وي ناتهم زخونه من قدي يفطرو مالت سلازي انتاينا او نغاغزلنا نعانا ريوم كومز غبر زولهم بر ناي بعلهم دخونه تبغسو سيدوم نقولتها هم تزقبا يفلتوا يلون مالتي مناتو بعلوم بناتهم إنترست أنت دعني فلتوا جميرهم مسألة أمنتهم كان عبتخوحهم تقينهم دن زخنا مسيو تاي يقبروني أين نوصلني that's why مبزحت جزء خالج كخوده خلو بزحت مرتاس لازم نا evolution فيلوسفي قال حاجة أول مساعته يطفو مناتو أي تدالي ما يصلحون بعلو ما يكونون كوسكيسون تمنفساو عبيس بعلو ما يكون بناتو انترست يكونون دخسكوس وزولو بنحنا انترست يوم زغد زولو مالت سلازي ابزخ افل علينا هو اليوم مالنا سلازي املاخ سي باتناتهم مايند سيت تقول انتهم ابقمت اتينا ويتي تينيجر ديم زولو سنه ادميهم قمت اتيناس بغمي من قدينا ناملاح انت قربنا انا اومسي زياده مشالو بقلل كردو مخيل مالت ابسرات تكوني حدا غزي املاح الكا تنغروم صقا كريستوس أبسط زخون أيديا ختم صلهم تخليها جن بتشبط أملاح سي ريل مخانو بخمي كتر الدوام تخل عجز زي قليل نجار أيقونن من البعض بزح نجار حساب كد ليكايو جن 0 اتش كريوسيتي ويكاتي وشت أو دليت ويكسمي الديزاير كأم كبجوز كله بعلم كدريو كله بعلم فحتر تركب له كله حطوطات كل علو كله كبت حطوطات من كون خلي حدا على جزء سقازي تملو حطوطات من كون خلي كومو مجمع تحطهم قرح حقوق سكالهم مناتو at least interest يحديرهم عليهم
يفتشوا له معناته وعلم حاضرهم فلطوا يوم تملسنا يتحطوا مالتي ስለዚህ ከምሳት አይነት እንተ ዳለው ሆይኖም ኣብቲ ጽቡቕ መስመር አለው ሕቶ ድሕን ዘልዕሉ ሆይኖም ክሪኤሲቲ ድሕን አለውን ኮይኖም ደናፍት ኣብቲ መስመር አለው ማለት እዩ ተዘይ ኮይኑ ግን በት ዝበልካዮም ጥራይ ጸል ስለ ዝበልካዮም ጽልዩ አንብብ ስለ ዝበልካዮም አንብቡ ዝሕማቅ ማለት አይኮነን በበጋዚ ግን ንሱ እኹል ሳይኮነን ማለት እዩ ስለዚህ እንታይና ንሕና ናውኮም አይነት ንኻአቱ ተፈላለየ መንገዲ ወላ ኔቸር ባህሪያው ነገር ክንጥቀም ንኽእል ኢና ማለት እዩ ንኣብነት ኣብ ሓንቲ ፀሓይ 1 ሚልዮን ዝኾነ ኤርዝ ወይ ካ ምድሪ ኣትዋ ክእላይ እንተልካዮ ነትናቶም ወንደር ኢኻ ትዕብየ ዘለኻ ሜልካ ኢንሻአላ ከም ዝፈጠረ ኣምላኽ እዩ ኢንሻአላ ስለዚህ ተፈጥሮ ናራኻ ነቲ ተፈጥሮ ከመይሉ መጽዚ እታ ፍላወርስ ከመይላ ከም ዝትኸውን እንተልካዮ እትናቶም ክሪኤስ ስለ ዝዕብዩ ስለብኡ መጠን ካን ጎይታ ፈጥሮ ኾል የማናቱ ፍጥረት ዘበለ ሁሉ ስንታይ ግብርታት ኣምላኽ እዩ ዘዘንቱ ንሕና ቀባዕ መህባል የድለና ግን ነቲ ተፈጥሮሲ ምጥማት የድለና ማለት እዩ ካብኡ ተበጊስና ኻኒ ናብትናቶም ክሳክልእትዎ ንኽእልና ስለዚህ እቲ ሕብረት ዘድለየካ እንታይ እዩ እቲ ፌዝናትካ ወይ ከዓ እምነትካ ንኽትዕቅብ ከማኻ ሰባት ኣለዉ ከማኻ ስትራግል ዘለዎም ኣለዉ ምስኦም ክትኾን ከለኻ እንታይ እዩ እቲ መንፈሳዊ ዕቤትካ ንዓበየ ኸይድ ማለት እዩ ገዳሲ እዩ ካብኡ ዝዓበየ ግን ኣብ ገዛ ንሰርሖ ነገር ከዓ ኣዝዩ ብዙሕ ነገር እዩ ማለት እዩ ንኣብነት መብዛሕቲ ግዜ መኪና ክትዝውር ከለኻ ገለ ትሪኦ ኢኻ ኦነር ስቱደንት ገለ ዝበሃል ነገራት ኣሎ ማለት እዩ ሕጂ እቲ ድራይቭ ናትካ እንታይ ይኾን መሲልካ ስትሬት ኤ ክኾኑ ወይ ኦነር ስቱደንት ክኾኑ ዘይብህግ ወላዲ የለን ጽቡቕ ነገር ኢኻ ሕማቕ ነገር ኣይኮነን ማለት እዩ ግን ወዳይሲ ድንጋፀ ተማሂሩ ኢምፓቲ ማለት እዩ ወይ ናይ ድንጋፀ ነገራት ስለ ዘርአየስ በቃ ፍንጭ ሄድካ ትሓድር ወይ ኮምፓሽኔት ስለ ዝኾነ ተቆልዓ ሆምለስ ሪዩስ ዝድንግጽ ቆልዓ እንተ ኮይኑስ ትሕጎስ መንፈሳዊ ፍረታት ንብሎ ማለት እዩ እዚታት ሕጂ እቲ ካራክተር እዩ ማለት እዩ ምክንያቱ ስትሬት ኤ ኮይኑ ሎ ማዓንት ኣሎ ጽባሕ ንጎ ካልእ ክጓንፎ ክእል ኣብ ሂወት ግን ሒዝዎ ዝኸይድ ዝጋ መወዳእታ ኣይነ እዩ እቲ ካራክተር እዩ ማለት እዩ ባህሪ ኢምፓቲ ድሕን ተማሂሩ ከመይ ገይሩ ኬሪን ፐርሶናሊቲ እንተለዎ ኣብ ስርሖ ክጠቕሞ እዩ ኣብ ሓዳር ክጠቕሞ እዩ ማለት እዩ ኮምፓሽኔት ኮይኑ ብዛዕባ ናይ ካልኦት ሰባት ዝድንግጽ እንተኮይኑ ኣብ ሂወት ክጠቕሞ እዩ ማለት እዩ ስለዚ እቲ ካራክተር ከመይ ኢሉ ቢልድ ክኸውን ኣሎ ዝያዳ እቲ መንፈሳዊ ካራክተር ናቶስ እንታይ ይኸውን ኣሎ ኢልና ክንሓስብ ኣለና ንሱ እዩ ዘንብሮ እምበር እቲ ግዝያዊ ግሬድ ዓቢብል ክዓቢ ክእል ብድኻም ምን ተፈላለየ ከዓ ክወርድ ክእል እዩ ንሱ ማለት እዩ ስለዚ ካራክተር ወይ ከዓ እቲ ኣምላኻዊ ባህሪ ኣብ መንዳቕ መጀመርታ ዘሪኦም ንኣሽቱ ድንጋፄታት ድዩ ወይ ሓልዮት ድዩ ወይ ኬሪን ድዩ ክንርኢ ኮለና ደን ንሕና እንታ ክንገብሮ ኣለና ሞቲቬት ክንገብሮ ከነባራትዖ ክንኽእል ኣለና ማለት ንሕና ከዓ ንባዕልና ደንገጽቲ ክንኾን ኣለና ሆምለስ ኮይኑ ለሚንካ ከለካ ገንዘብ ስቕኢልካ ድሕን ከይድካሲ ትቆልዓ እንታይ ኢኻ ትምህሮ ዘለኻ ማለት እዩ ስለዚ ሂወት ከዓ ኩሉ ግዜ ጥጡሕ መንገዲ ከምዘይ ጽበየካ ማለት ሂወት ብዙሕ ስትራግል ከም ዘለዋ ክትወድቕ ተትስእ ምዃንካ ማለት እዩ ሪዝለንት ክትኾን ኣለካ ስለዚ ፌለር ወይ ከዓ መውዳእ ከምዚ ናይ መወዳእታ ጌርና ንሪኦ ትኮይንና ማለት እዩ ምክንያቱ ግዜ ውድቀት ትንስኣ የለን ወይ ዓወት የለን ስለዚ ወዲኦም ክትስኡ ከለዉ ደቅና መሓርቲ ዲና ንሕና ኣለና ማለት እዩ ኣብ ሓደ ነገር ተፀቢኻዮም ክወድቁ ክእሉ እዮም ናትካ ኤክስፔክቴሽን ከምዚ ክፀንሕ ክእል ከምዚ ክኾኑ ክእሉ እዮም ኣብ ሕጂ ድንጋፀ ትሪኦም ዲኻ ማለት እዩ እቲ ኣምላኻዊ ባህሪሲ ኣብኦም ትሪኦ ዲኻ ኣብ መዓልታዊ ሂወቶም ኣብቲ እንካን ሃባን ዝበሃለሉ ሂወት ገልጠምጠም ኣብኡ ተሪኦም ዲኻ ማለት እዩ ሕጂ ንስኻ ድሕን ከምቲ ድንግፅ ሪኦምኻ ከምቲ ሓሊ ሪኦምኻ ልዕሊ ዝኾነ ይኹን ከዓ አንኮንዲሽናል ላቭ ማለት እዩ አንኮንዲሽናል ላቭ ተሪኦም ዲኻ ምክንያቱ ሰማያዊ ኣቦኻ እንታይ አንኮንዲሽናል ላቭ እዩ ዘርእየካ ማለት እዩ ስለዚ ናቱ ተምሳልካ ኢኹን ካብዚ ምድሪ ትንቀሳቐስ ኣለኻ ስለዚ ኣብ ዝኾነ ነገር ኮንዲሽን ክገብሮም የብልካ ነቶም ቆልዑት በዝ ዘለዎም ክትቕበሎም ክትኽእል ኣለካ እዚ ኩሉ ሕጂ መሰረታዊ ነገር እዩ ግን እቲ መንፈሳዊ ዕቤቶም ኣዝዩ ኣገዳሲ ኮይኑ ይስምዓና ኣብኡ ከዓ ዝያዳ ከነተኩር ዘለና ኮይኑ ይስምዓኒ ከም ክሪኦ ከለኹ ተማቐልቲ ወይ ተኻፈልቲ ኣምላኻዊ ባህሪ እዩ ድብለና ናይ ጥዑም ሰብ ባህሪ ኣይኮነን ናይ መላእኽቲ ባህሪ እውን ኣይኮነን ናይ ኣምላኽ ባህሪ ሲ ኣባና እዩ ክኸውን እቲ መንፈሳዊ ነገር እቲ ካልእ ተን መጀመርያ ሰለስተ ዝነበራ ናይ 70-80 ዓመት እየን ኪሮስ ሓወይ እዛ ሕጂ ደልዓልካያ እዝያ ውሳኔት ዝኾነት ግን ናይ ዘለዓለም ነገር እዩ ንደቅናስ ናይ ዘለዓለም ጉዳዮም እዩ ኣብ ዘለዓለም ድማ ብሓንሳብ ክንከውን እዩ ትዕላማ እንታይ ንግበር ኣብ ምንታይ ምናልባት ካብተን ድብደል ዓልካየንሲ ደቅና መጽሓፍ ቅዱስ ከንብቡ ንደልዮም ኢና ክጽልዩ ንኣምላኾም ክፈልጡ መንፈሳዊ ህይወቶም ባዕሎም ክሕዙ እንደሊና እንታይ ክንገብር
مبلكا